مستيات بيتنا مستيات بيتنا نحكي عن مثل إرتران من صغرى استفعل عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كفوتي لساني من يوز عطواني هاي سجدن عني عبد أحوت ملاخي وخي بنا مستري فتحي بروخ سنبات يكبر لكم كبرات تخاتلتنا كما يتوعلو نلوم على تستدالوه اوانا وتحستو حيزنا قريبنا لنا مسانا حبرو ጀርመን አብቲ አበ መንጎ ሩሲያን ዩክሬንን ዝካይዘሎ ደማው ኪናት በመሳር ህብረት አይተሐባበርኒ ክገብሮ ዝኽእል ናይ ወታደራዊ ቆቢዕ ምልጋስ ጥራሕዩ ድሕሪ ምባላ ካብ መንግስቲ ዩክሬንን ዝተፈላለያ ሃገራት ኣውሮጳ ንቐፌታታት ክዘንባ ጸኒሑ ትማሊ ንኣብነት ናይ ፖላንድ መራሒ ነቲ ናይ ጀርመን ናይ ቆቢዕ ምፅወታ ላግፂኡ ክብል ገሊፅዎ ነይሩ መጥቃዕቲ ሩስያ እናሓየለ ምስ መፀን ሰራዊት ሩስያ ናብ ርእሰ ከተማ ዩክሬን ኬቭ ከኣትዎ ምስ ተቓረቡን ግን ጀርመን ብኢድ ካልኦት ሃገራት ብተዘዋዋሪ ንዩክሬን ዝውሃብ 400 ካብ ታንክ ንዝትኮሱ ተተኮስቲ ዝከላኸል ዘመናዊ ኣፅዋርን ሮኬታትን ክትልግስ ምዃና ኣፍሊጣ ብዘይካዚ ባይቶ ጀርመን ክብደት ናይቲ ኣጋጢሙ ዘሎ ኩነታት መዚኑ ሎሚ ሰንበት ቅድሚ ቐትሪ ፍሉይ ኣኼባ ከካይድ ኣፅቢሑ ናይ መንግስቲ ጀርመን መርገፂ ንህዝቢ ዘቕረበ መራሕቲ ሃገር ኦላፍ ሾልስ ጀርመን ብዘለዋ ወታሃደራዊ ዓቕሚ ርእሳ ክትከላኸል ክትፅገም ስለ ዝኾነት መንግስቲ ንወታሃደራዊ ዓቕሚ ጀርመን ንምድልዳል ናይ 100 ቢልዮን ዩሮ ባጀት ከም ዝሰልዐ ኣፍሊጡ ኦላፍ ሾልስ ንርከበሉ ዘለና እዋን ከም ነጥበ መቐይሮ እዩ ኣውሮጳ ከምቲ ቅድሚ 24 ለካቲት 2022 ዝነበረቶ ክትከውን ኣይትኽእልን እያ ክብል ዘሕዝን መግለፂ እዩ ቀፂሎ ንሱ ፑቲን ንዩክሬን ምውራሩ ከቢድ ጭካንን ናይ ኩናት ቁጥዐን ከም ዘርአየን ድሕሪ ምግላፁ ንሕና ከም ዲሞክራሲያውያንን ኣውሮጳውያንን ኣንጻር ወራር ሩስያን ኣብ ጎድኒ ዩክሬይንን ኣለና ክብል ናይ መንግስቱ መርገፂ ገሊፁ በዚ ኩናት ዝተላዕለ ጀርመን ወታሃደራዊ ዓቕማ ከተደልድል ስለ ዘለዋ ዓመታዊ ልዕሊ 200,000 ካብ ሓፈሻዊ እቶት እታ ሃገር ኣብ ወታሃደራዊ መዓላ ከተውዕል ምዃና ባይቶ ጀርመን ኣብ ናይ ሎሚ ፍሉይ ህፁፅ ኣኼብኡ ኣፅዲቑ ቻንስለር ሾልስ ብተወሳኺ ናይ ወታሃደራዊ ዓቕምና ሓፍ ብምባል ነቲ ዝሃነፅናዮ ዲሞክራሲያዊ ስርዓት ክንሕልዎን ክንከላኸሎን ኣለና ዕላማና ዘመናዊ ከድምዕ ዝኽእልን ሓያልን ወታሃደራዊ ዓቕሚ ንምፍጣር እዩ ኢሉ ነቶም ኣብ ውሽጥን ኣብ ደገን ኮይኖም ኣንጻር ወራር ሩስያ ደው ዝበሉ ሩስያውያን መራሒ ጀርመን ብዙሓት ይኹም እሞ ሓቦ ጌርኩም ቃልሲኹም ቀጽሉ ንሕና ኸዓ ኣብ ጎድንኹም ኣለና ብፍጹም ተስፋ ከይትቖርፁ ክብል ናይ ድጋፍ መልእኽቱ ኣመሓላሊፉሎ እዚ ከምዚ ኢሉ እንከሎ ካብ ዩክሬን ዝተፈናቐሉ ስደተኛታት ትማሊ ንፈለማ እዋን ናብ ጀርመን ኣትዮም መንግስቲ ጀርመን ድሮ ነቶም ብብዝሒ ክመፅኦም ተባሂሉ ዝግመት ዘሎ ናይ ዩክሬን ስደተኛታት ንምቕባል ምድለዋቱ ኣፀፊፉሎ ኣብ ተመሳሳሊ ዜና ናይ ሎሚ ሰንበት ውዕሎ ዩክሬን ከምዚ ይመስል መንግስቲ ዩክሬን ብሰንኪ ወራር ሩስያ ልዕሊ 210 ሰላማውያን ሰባት ከም ዝተቐትሉን ልዕሊ 1100 ከም ዝቆሰሉን ሓቢሩ ጸላኢ ብጭካነ መንበረ ኣባይቲ ሆስፒታላት መውዓሊ ህፃናትን ኣብያተ ትምህርትን ይዕንሎ ኣብ መሬት ዩክሬይን መሰል ምንባር ህፃናት ደቂ ተባዕትዮን ደቂ ኣንስትዮን ይምንዛዕ ኣሎ ክትብል ሓላፊት ደራዚት ንብዓት ዩክሬይን ልዩድሚያላ ዴንሶቫ ገሊፃ ንሳ ብማሕበራዊ መራኸቢታት ኣብ ዘሕለፈቶ መልእኽቲ ኣብ ከተማ ኬቭ ኣብ ዝርከብ ሆስፒታል ብዝተፈፀመ ደብዳብ ሓደ ቆልዓ ከም ዝሞተን ካብ ሩስያ ዝተተኮሰ ሚሳይል ንመንበሪ ህንፃ ሃሪሙ ብዘሰዓበ ጉድኣት ሓንቲ ጓል ኣንስተይቲ ከም ዝዓረፈትን ብምጥቃስ ገለ ካብቶም ዝሞቱ ሰባት ህፃናት ከም ዝኾኑ ሓቢራ ንሳ ሩስያ ከቢድ መቕፃዕቲ ክወርዳ እዩ ኢላ ዩክሬን ነዚ ኩሉ ትዕዘብ እያ ዘላ ኣብ ሄግ ናብ ዝርከብ ወታሃደራዊ ቤት ፍርዲ ከዓ ከተቕርባ እያ ክትብል ፈኪራ ሃገራት ፊንላንድን ኣየርላንድን ክልል ኣየረን ንበረራታት ሩስያ ክዓፅዋ ምዃንን ኣፍሊጠን እንተኾነ
እቲ ውሳነ ካብ መዓስ ተፈጻሚ ከም ዝኸውን ኣይገለጻን። ፊንላንድ ምስ ሩስያ ብሽሕን 300 ኪሎ ሜትር ዝንውሓቱ ዶባት እትዋሰን ኮይና ቀንዲ መገሻታት ምዕራባዊ ሩስያ ይዕፀሎ ማለት እዩ። ከም ቡልጋርያ፣ ቸክ ሪፐብሊክ፣ ኢስቶንያ፣ ጀርመን፣ ፖላንድን ዓባይ ብሪጣንያን ኣቐዲመን ተመሳሳሊ ውሳነ ዘሕልፋ ሃገራት እየን። ሩስያ ብወገና ነፈርቲ ብዙሓት ሃገራት ብክልል ኣየራ ተወዝ ከይብላ ኣዚዛ ኣላ። በዚ መሰረት ነፈርቲ ዓለምና ብሰማያት ሩስያን ዩክሬይንን ንዘይምሕላፍ መንገዲ ክቕይራ ስለ ዝተገደዳ ኣብ ሰማያት ኣውሮጳን ሩስያን ናይ ነፈርቲ ትራፊክ ጸገም ኣጋጢሙሎ። ብዕለት 17 ሓምሊ 2014 ዋንነታ ናይ ማሌዥያ መንገዲ ኣየር ዝነበረት ቦይንግ 777-200 ኢኣር ዝዓይነታ ነፋሪት 283 ተሳፈርቲ ሒዛ ካብ ኣምስተርዳም ናብ ኳላላምፖር እናተጓዕዘት ኣብ ዩክሬይን ካብ መሬት ብዝተተኮሰላ ተባራዒ ድሕሪ ምውዳቓ ኩሎም ተሳፈርታ ሞይቶም ነይሮም። ኣብቲ እዋን ሩስያ ብተመሳሳሊ ንሓንቲ ኣብ ዩክሬይን ዘላ ደሴት ወሪራ ድሕሪ መሓዛ ኣብ መንጎ ዩክሬይንን ሩስያን ጎንፂ ተፈጢሩ ነይሩ። ሩስያን ዩክሬይንን ክሳብ ሕጂ እታ ነፋሪት ሃሪመን ከምዘየውደቓ እኳ እንተገለጻ ምናልባት እቶም ሩስያ ትሕግዞም ተገንፀልቲ ሓይልታት ዩክሬይን ፈጺሞሞ ክኾኑ ከም ዝኽእሉ ይጥርጠር። እዚ ናይ ሎሚ ናይ ነፈርቲ ጥንቃቐ እምበኣር ካብዚ ጭቡጥ ሓደጋ ንምልጋስ እዩ። ኣብዚ ንራብዓይ መዓልቱ ዝቕፅል ዘሎ ኩናት ዩክሬይን ሩስያ ምስ ዩክሬይን ንምዝርራብ ከም እትደሊ ብዝመስል መልክዑ ጉጅለ ልኡኽ ናብ ቤላሩስ ከም ሰረደት ገሊጻ። ፕረዚደንት ዘለንስኪ ግን ሩስያ ካብ ግዝኣት ቤላሩስ ኣብ ልዕሊ ዩክሬይን መጥቃዕቲ እንተዘይትኸፍት ነይራ ኣብ ከተማ ሚንስክ ማለት ቤላሩስ ዝርርብ ምክያድ ይከኣል ነይሩ ክትብል ነቲ ዝቐረበሉ ፀውዒት ነፂጉ። ኣብ ካልእ ከባቢታት ዝርርብ ንኽካየድ ድሉ ከም ዝኾነ እውን ሓቢሩ። ናይ ዩክሬይን መራሒ ካብ ግዝኣትኩም መጥቃዕቲ እንተዘይበፅሓና ማለት ካብ ቤላሩስ ማለት እዩ ኣብ ሚንስክ ክንዘራርብ ንኽእል ነርና፣ ካልኦት ከተማታት ግን ክንዘራረበሎም ንኽእል መድረኻት ክኾኑ ይኽእሉ እዮም ኢሉ። ብርግፅ ንሕና ሰላም ኢና ንደሊ፣ ክንራኸብ ንደሊ ኢና፣ እቲ ኩናት ከብቅዕ እውን ድሌት ኣለና። ኣብ ዋርሳው፣ ብራትስላቫ፣ ቡዳፔስት፣ ኢስታንቡል፣ ባኩ ዝኣመሰላ ከተማታት ምስ ሩስያ ንኽንራኸብ ኣማራፂ ነቕርብ ኣለና ክብል እውን ወሲኹ ሓቢሩ። እቲ ፕረዚደንት ቀጺሉ ኣብ ልዕሊና ናይ ሚሳይል መጥቃዕቲ ክፍፀም ግዝኣተን ኣሕሊፈን ኣብዘይ ሃባ ከተማታት ጥራሒና ክንዘራረብ ንኽእል ይብል። በዚ መንገዲ ጥራዩ እቲ ዝርርብ ሓቃዊ ክኸውንን ኩናት ጠጠው ክብል ዝኽእልን ክብል ገሊጹ። ሎሚ ሰንበት ሰራዊት ሩስያ ነታ ኣብ ዩክሬን ካልእቲ ዝዓበየት ከተማ ተቆፃፂሮም ከም ዘለዉ ይሕብሩ ኣለዉ። ኣብታ ከተማ ኣብ ጎደናታት ኩናት ይካየድ ከም ዘሎ ከዓ ናይ ዓይኒ መሰኻኽር ፀብፂቦም። መንግስቲ ዩክሬን ክሳብ ሕጂ 14 ነፈርቲ ሩስያ ከም ዘቃፀለን 15,000 ወተሃደራት ሩስያ ከም ዝቐተለን ድሕሪ ምሕባሩ ሩስያ ዝሞተ ወተሃደር ይኹን ዝተቓፀላ ነፈርቲ የብለይን ክትብል ነፂጋ። ክቡራት ተኸታተልቲ መስትያት ቤትና ደጊምና ብሩኽ ሰንበት ይግበረልኩም እናበልና ኣብ ቀጻሊ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ